ሰላም ሰላም የሕዋት፣ ከመይ ትኾኑ? ኣነ ሽመይ ሰናይት ሓድሽ ይበሃል። እዚኣ ንእሽተይ መልእኽቲ ቪድዮ ብዛዕባ ሓደ ሓውና ኣላትኒ። ሰሚዕኩም ድማ ሸር ክትብልዋ፣ ክትበጽሖ እዛ መልእኽቲ እዚኣ ነዚ ሓውና ክትተሓባበሩና ንሓትት። ጻውዒት ንኣቶ ሚኪኤል ኣብርሃ። ኣቶ ሚኪኤል ኣብርሃ ብዕለት 7 ሚያዝያ 2014 ብግጉይ ክሲ ኣብ ሃገር ኔዘርላንድ ተኣሲርካ ከም ዝነበርካ ዝዝከር እዩ። ኣብ ሃገር ስዊዘርላንድ ዝኾነ ይኹን ናይ መንበሪ ፍቓድ ከም ዘይተዋህበካ ብቁጽሪ ዴስክ ማለት እዩ 518810 የረጋግጽ። በዚ መሰረት ድማ ሕጋዊ ተጸዋዒ ወኪልካ ማለት ጠበቓኻ ሚስተር ፌር ሽተርበን ዝገበሮ ጻዕሪ ኣብ ልዕሌኻ ዝተወሰደ ክሲ ቅኑዕ ብዘይምንባሩ ካሕሳ እውን ከም ዝግብኣካ ስለ ዝገበረ ተበይኑልካ ዘሎ ካሕሳ እውን ኣዝዩ ብዙሕ ስለ ዝኾነ ብህጹጽ ክትረኽበና ነተሓሳስብ። እንተዘይኮይኑ ሕጋዊ ጠበቓኻ ነቲ ካሕሳ ናብ ዝምልከቶ ሰብ መዚ ሃገር ኔዘርላንድ ክመልሶ ክግደድ እዩ። እዚ ተበይኑልካ ዘሎ ካሕሳ ንምቕባል ድማ ታሴራኻ ወይ ድማ ፓስፖርትኻ ምስ ንእሽተይ ጽሑፍ ጌርካ ኢሜይል ክትሰደልና ኣብ contact@eritreanischermediabund.ch ክትልእኽ ይከኣል። እንተኽኢልካ ነዚኣ ቪድዮ እዚኣ ባዕልኻ እንድሕር ረኺብካያ ኣብ ታሕቲ እውን ናይ ምጽሓፍ ተኽእሎ ኣነ እየ ክትብል ትኽእል ኢኻ ማለት። ብኸምዚ ጌርካ ክትረኽበና ምስቲ ዝምልከቶ ኣካል ድማ ንሕና ክነራኽበካ ድልዋት ኣለና። ሰላም የሕዋት፣ እዚኣ ቪድዮ እዚኣ ሰሚዕኩም ናብ ኩሉ ቦታ ከም ትበጽሕ ነዚ ሓውና እዚ መልእኽቲ ኣብ ግዚኡ ክበጽሖ ክንተሓባበሮ ናይ ኩላህና ስራሕ እዩ። የቐንየልና። ካብ ኤሪትሪያን ሜድያ ቡንድ ሽቫይዝ።